ሰላም ሰላም፣ ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን ፍቕሪ እናተመነኹ፣ ንሎሚ እምበኣር ናብ ትምህርትና ክንቅጽል ኢና። ሰላም ምክትታል። ቅድሚኡ ግን ኣዝየ ዘመስግን እቶም ኣዝኹም ተተባብዑኒ ዘለኹም፣ ሳብስክራይብ ዝገበርኩም፣ እቶም ዘይገበርኩም ድማ የመስግን፣ ምኽንያቱ ትርእይዎ ስለ ዘለኹም። ግና ሓቢርና መታን ክንዓቢ፣ ኣነ ድማ መታን ሞቲቬረን ክኸውን፣ መታን ክዓብን ክዕንብብን ድማ ሳብስክራይብ ንዘይፍለጡ ኣሕዋትና ሼር ተዳ ኢልኩሞ ኸዓ ጽቡቕ ኮይኑ ይስምዓኒ። ምኽንያቱ እንተ ደኣ ብዙሓት ሰባት ክርእይዎ፣ ብዙሓት ሰባት እንተ ደኣኒ ክጥቀምሉ እንተ ደኣ ኮይኖም፣ ላይክ እንተ ደኣ ጌርኩሞ፣ ሼር እንተ ደኣ ጌርኩም፣ ኣቦኒረን እውን ማይና ካናል እንተ ደኣ ጌርኩም ከዓ ዝበለጸን ዝሓሸን ኮይኑ ይስምዓኒ። ብዝቐጻሊ ግን ናብ ትምህርትና ክንከይድና። ዳሽ ዳሽ Sie den Text። ሕጂ ፎርሌዘን እንዲ፣ ፎርሌዘን ንኣብነት ከምዚ ፎርሌዘን እታ ትሪምባረ ማለት እዩ። ፎርሌዘን ማለት ከዓ ከምዚ ሓደ ሰብ ከንብበልካ እንከሎ ማለት፣ ንዓኻ ከንብበልካ እንከሎ ፎርሌዘን ግበረለይ ማለት እዩ። ኣልዞ ሕጂ ሳት ናይ ክብሎ ስለ ዘሎ፣ lesen Sie den Text vor ንብል ማለት እዩ። ኣንብብዮ ነዚ ቴክስትስ፣ ኣንብብዎ ነዚ ቴክስት ንምባል ማለት እዩ። ስለዚ እታ መልሲ ከዓ ቀዳመይቲ ትኸውን ማለት እዩ። Lesen Sie፣ lesen Sie den Text an ማለት እዩ። Then ካልኣይ ተሪእና ድማ፣ meine Kinder dash mich heute wohin die Sonne in der Nacht dash። ሕጂ ኣብዚኣ እንታይ ይብላ ኣሎ? ናተይ ቆልዓሲ ሎም መዓልቲ ሓቲትኒ ምባል እንዲ። ናተይ ቆለውዕሲ ብሓፂሩ፣ ናተይ ቆለውዕሲ ሎም መዓልቲ ሓቲቶምኒ። ኪንደር ፕሉራል፣ ክልተ ቆለውዕ ክኾኑ ሓቲቶምኒ። ኦኬ፣ ምሸት ሳብያ ትኸይድ እታ ፀሓይ። Wohin die Sonne in der Nacht geht። So, meine Kinder fragen mich፣ ሕጂ fragen mich wohin die Sonne in der Nacht geht። ሳልሰይቲ እታ መልስኻ ሳልሰይቲ ትኸውን ማለት እዩ። ኣብዚ ኣብዚኣ ምናልባት ኣሚልና እታ ኪንደር ፕሉራል ስለ ዘሎ fragen ንብል ማለት እዩ። Wohin die Sonne in der Nacht geht ከዓ። Also dann, nächstes Mal da, John dash kurze Geschichte von seinen Sohn zum Einschlafen ማለት እዩ። እዚ ቃል ከምቲ ዓንተወይ ዝበልናያት ፎርሌዘን እዩ ዝኸውን ዘሎ። ቅድሚ ምድቃሶምሲ ኣብቲ ድቅሱ እንከለዉ፣ ብሓፂሩ ኣብቲ ድቅሱ እንከለዉ እንታይ ማለት እዩ? ገሺሽተ ማለት፣ ገሺሽተ ማለት ታሪክ ማለት እዩ። ሕጂ ኣንቢቡ ማለት እዩ። ኤር ስለ ዘላ፣ እታ ጆን ሕጂ ኤር ስለ ዘላ፣ ሊስት እያ ክትከውን። ሊስት፣ ሌስት ዘይኮነስ ሊስት እዩ። እታ ኤ ዝነበረት ናብ ኢ ኤ እያ ተቐይራ። John liest kurze Geschichten von seinem Sohn zum Einschlafen vor ከዓ ትኸውን። Also, Anne dash nach draußen ማለት እዚኣ ኸዓ ኣብዚኣ ንእሽተይ ምናልባት እታ መግለፂ ክህብ ተደኣ ኮይነ፣ ንእሽተይ መግለፂ ክህብ ተደኣ ኮይነ፣ ሕጂ እዚኣ እዛ ሻውን፣ እዚኣ እታ ቨርብ ናታ ሻውን ምርኣይ ማለት ኒ nach draußen። ኣናስ ሕጂ ንኣብነት ኣነ ብደገ ርኢ ተደሊኹ፣ ich sehe nach draußen ወይ ከዓ ich sehe nach draußen ማለት እዩ። ንደገ ይርኢ ኣለኹ። Ich schaue nach draußen። Ich schaue። Schauen፣ schauen፣ anschauen ማለት እዩ። ኦኬ፣ schauen፣ schauen፣ anschauen ናለ ከም ትኸይድ ማለት እዩ። ሻወ ሕጂ ተቐዳሚት ዘላ ኣብቲ ዛሪና ሻውን እያ እዚኣ ዘላ። ኤ ኣላታ። ኣብዚኣ ኸ እቲኣ ኤ ከይድካ ሻወት ኮይና፣ ሻወት ኮይና ማለት። ስለዚ እዚኣ ኤ እዚኣ ጌጋ ትገብራ ኣላ ማለት። እዚኣ ኤ እዚኣ፣ እዚኣ ኤ ክትእለ ኣለዋ። ስለዚ እታ መልሲ ሻወት እያ ክትኮን ማለት እዩ። ኣና ሻወት nach draußen ማለት ንደገ ትርኢ ኣላ። ኦኬ፣ ናብ ሰላም ወይ ከዓ ፍናን ሻወት nach draußen ንምባል ንጥቀመሉ ማለት እዩ። ኣዛ ኔክስት ድማ፣ Sie liebt dash Wind, Sonne und Mond dash Wolken ማለት እዩ። ንሳ ፀሓይ ትፈቱ እያ፣ ብርሃን፣ ንፋስ ትፈቱ እያ፣ ወርሒ ትፈቱ እያ፣ ደበና እውን ትፈቱ እያ ማለት እዩ። ኩሉ ሰብ ፈትዎ ዝዳ። Ich liebe auch፣ ich liebe auch፣ ኣነ እውን ፈትዎ እየ ዝዳ። ኣዞ ቪንድ ሕጂ der Wind ኢና ንብል። ኣኮዛቲቭ ሊበን ግን ich liebe dich ከም ንብል ማለት እዩ። ንኣብነት ich liebe dich ንብል፣ ሕጂ ich liebe እንታይ እዩ? እቲ ቨርብ ናቱ ማለት እዩ። ኩሉ ግዜ ኣኮዛቲቭ እዩ። እታ ሕጂ ቪንድ ዘላ ኣኮዛቲቭ ክትኮን ስለ ዘለዋ፣ der Wind ስለ ዝኾነ፣ ናብ ኣኮዛቲቭ der Wind ክኸውን ከሎ እንታይ ይኸውን ማለት እዩ? ደን ይኸውን። ደን ይኸውን። ስለዚ ቀዳመይቲ ካልኣይትን መልሲ ኣላ ማለት እዩ። እታ ሳልሰይቲ ዘላ መልሲ ክትኮን ኣይትኽእልን ማለት ዴር ስለ ዘላ ማለት እዩ። ኣብ ካልኣይትን ቀዳመይትን ኣለና ማለት እዩ። ወላ ምልክት እናገበርኩ መታን ታሽ ምኸብለልኩም ምልክት ገይረ። እዚኣ ዴር ስለ ዘላ ሕጂ ክትኮን ኣይትኽእልን እያ። እዚኣ ንእለያ ማለት እዩ። ኣሊንያ ኣለና። ሕጂ ካብታ ቀዳመይትን ካብታ ካልኣይትን ንኮና ማለት እዩ። ኣሶ ካብ ቀዳመይትን ካብ ካልኣይትን ከዓ እቲ ዞነ ኣርቲክላት እንታይ ትወስድ? ዲ ዞነ እዩ ዝወስድ። ዲ ዞነ ኸኒ ኣብ ኣኮዛቲቭ ምስ ኮነ ማለት እዩ። እታ ሊበን፣ ሌበን ትብል ዘላ ንሪኣ ዘለና ሊብ ማለት እዩ። ኣኮዛቲቭ ስለ ዝኾነት እሳ፣ እዚ ሊብ ትብል ዘላ ኣኮዛቲቭ ስለ ዝኾነት፣ ንሶም ምስ ኣኮዛቲቭ ጥራሕ ዝኸዱ ማለት እዩ። ኣዞ፣ ሕጂ እታ ዲ ዞነ ከዓ ናብ ኣኮዛቲቭ ምስ ኮነ ይቕየር ድዩ? ኣይቅየርኒ። ስለዚ ዲ እያ ትኸውን። ኣብዚኣ ግን ዴር ኣላ። ኣብዚኣ ዴር ኣላ። ስለዚ ዴር ስለ ዘላ እዚኣ ኸኒ ሚስ ንገብራ። ዝተረፈታ ኮይና ካልእ ወላ ሓንቲ ምንጣዕ ኣይደላኒ። ታልሶ ኦኬ፣ ሙንድ ማለት ከዓ ወርሒ ማለት እዩ። እቲ ኣርቲክል ናቱ ከዓ ዴር ይኸውን። ቮልከን ከዓ እቲ ኣርቲክል ናቱ ደበና ማለት እዩ። ዲ ከዓ ይኸውን ማለት እዩ። ስለዚ እታ መልሲ ከዓ ካልኣይቲ ትኸውን ማለት እዩ። ሳብስክራይብ እውን ኣይንረስዕ ኢና። ምክንያቱ ኣነ ክዓብን ክንፈሪ እንተ ኮይና፣ ኩላትና ክንዓብን ክንፈሪ ንኾና፣ ላይክ ንበሎ፣ ሼር እውን ንበሎ። ዝተረፈ ኣብ ትምህርትና ኣብዚኣ እንተ ኣሚልና ኸኒ፣ der Winter dash endlich an። Der Winter endlich an። ኦኬ፣ ማለት እቲ ቪንተር እንታይ ከም ዝመጽእ ማለት፣ እቲ ቪንተር እንታይ፣ እቲ ሓጋይ እንታይ ማለት እዩ? ከም de winter komt endlich aan። De winter፣ ሕጂ ኮም ኣይንብልን ኢና። እንታይ ደኣኒ? ቪንተር ማለት ሓጋይ ማለት እዩ። komt ማለት ከዓ ይመጽእ ማለት፣ aankomen ማለት እዩ። Aankomen ይመጽእ፣ aankomen። Also፣ ስለዚ de winter komt aan ከዓ ንብል ማለት እዩ። Also፣ ኣብዚኣ ድማ das könnte meine Mutter sein fast 10 Jahre ማለት እዩ። ንሱ ሲ ነደይሲ 10 ዓመት እንታይ ገብራ? ይፈልጣ፣ ተላልይዎ ማለት እዩ። Also፣ kennt ማለት ምፍላጥ ማለት እዩ። Also፣ ihn kennt ኢኻ ንብል ሕጂ። Ihn ኢና ንብል። ምኽንያቱ ihn፣ ስለምንታይ ihn ንብል? ኣኩዛቲቭ ስለ ዝኾነ ማለት እዩ። እታ kennen ትብል ዘላ ኣኩዛቲቭ ስለ ዝኾነ። Ihn kennt meine Mutter seit fast 10 Jahre ማለት። Seit ሕጂ ኩሉ ግዜ ከዓ፣ seit ማለት ከዓ ኩሉ ግዜ ከዓ ኣኩዛቲቭ እዩ ከዓ። Seit ኩሉ ግዜ ምስ ኣኩዛቲቭ ዝኸይድ። Also፣ ኣብዚኣ ድማ እንተ ኣቢልና ከዓ er dash dash wir laden dash ein ንብላል። ሕጂ er፣ ich schlage vor፣ ንኣብነት ከም ዝኾነ መደብ ኣለኒ ክብል እንተ ኮይነ ሕጂ ich schlage vor ኣነ ብላ። መደብ ኣለኒ ክብል። Hast du Zeit እንታይ ኢልና ንኣብነት፣ ኦኬ፣ Beispiel፣ hast du Zeit እንታይ ኢልና? Ich schlage vor። ሕጂ መደብ ኣለኒ፣ መደብ ኣለኒ፣ ich schlage vor። ዳማ ክትብል ትኽእል ኢኻ። Also፣ ኣብዚኣ ከዓ ልክዕ ማለት እዩ። Ich schlage፣ er schlägt ማለት እዩ። Schlage እንተላ ሕጂ እታ ኣ ናብ ኡ ኡምላውት ተቐይራ፣ er schlägt vor ትኾን ማለት እዩ። እዚኣ ክትከውን ኣይትኽእልን እያ። ምኽንያቱ እዚኣ ኣይትኾነሉ ምኽንያት ስለምንታይ ኣለና? እዚኣ schlage ስለምንታይ ትኾን? ኣብዚኣ እታ ኡምላውት ስለ ዘላታ ማለት እዩ። ኡምላውት ናብ er ክትኮን ከላ ናብ ኡምላውት ስለ ትቕየር ማለት እዩ። ስለዚ እታ መልሲ ከዓ እዛ ካልኣይቲ ትኾን ማለት እዩ። እቲ einen Rockstar ዝብል ዘሎ ከዓኒ ከም ህቡብ ደራፋይ ማለት እዩ። ህቡብ ደራፋይ ተኾይኑ einen Rockstar ወይ ከዓ einen gut Sänger ማለት፣ Sänger ከዓ ደራፋይ ይበሃል እዩ። Schlägt ትኾንካ። Also፣ der nächste ድማ ናይ መወዳእታ ሕቶ ከዓኒ Kandidaten dash sich auf einen Zettel። Kandidaten ማለት ከምዚ ሕጹያት ማለት እዩ። ሓደ ዝተሓጽየ ወይ ንምርጫ ንዘለዎ እንታይ ኢኻ ትገብር? Notieren ኢኻ ትገብር። Schreiben ክትገብር ኣይትኽእልን ኢኻ። So schreiben እንተ ደኣ ኮይኑ ከምዚ ትጽሕፍ ገለ ተሊኻ ማለት እዩ። ኣብዚ ዝኾነ ነገር ኣብ Zettel ንእሽተይ ትገብር ተሊኻ ግን notieren ኢኻ ትገብር። Merken እንተ ደኣ ኮይኑ፣ also merken እንተ ደኣ ኮይኑ ኣብ ርእስኻ merken ትገብር ማለት እዩ። ከምዚ so bemerken ማለት ከም ንኸይትርስዖ ማለት እዩ። Notieren እንተ ደኣ ኮይኑ ግን እንተድልየካ ንኣሽቱ ንኣሽቱ ክጽሕፍ እንከለኻ notieren ትብል ማለት እዩ። Schreiben እንተ ደኣ ኮይኑ ከዓ ምጽሓፍ ማለት እዩ። Schreib einen Brief ንኣብነት ሓንቲ ደብዳቤ። ኣብዚኣ ከዓ Kandidaten notieren sich auf einen Zettel ከዓ ንብል ማለት እዩ። ክቡራት ተኸታተልቲ፣ ናይ ሎሚ ዝነበረ ትምህርቲ እዚኣ ትመስል ነይራ። ጠቒማትኩም ክትከውን ከዓ ተስፋ ይገብር። ኣብ ዘለኹሞ ሰላምን ጥዕናን ተመነኹ። ሼር ንበሎ፣ bitte abonnieren meinen Kanal ኣይንረስዕ፣ abonnieren ሳብስክራይብ ንግበር። ንዘይፈለጡ ኣሕዋትና ወገናትና ከዓ ሼር ተልና ጽቡቕ ማለት። ሓቢርና እንተ ደኣ ተማሂርና፣ ሓቢርና እንተ ደኣ ዓቢና፣ ዝበለጸ ህዝቢ፣ ዝበለጸ ሕብረተሰብ፣ ዝበለጸ ሃገር ንምዃን ኣይንሽገርን ኣይንጽገምን ኢና ማለት እዩ። ስለዚ ምኽንያቱ ትምህርቲ ሎሚ እንተዘይጠቐመና ጽባሕ ንግሆ ክጠቕመና እዩ። ገዛ ርእስና ናይ ምኽኣል ሙሉእ ሓላፍነት ክህልወና እዩ ማለት እዩ። ሰብ ከዓ ገዛ ርእሱ ደኣ ክኢሉ ለውጢ ክመጽእ ይኽእል እዩ፣ ዕቤት እውን ክመጽእ ይኽእል እዩ። ስለዚ ደጊመ ሰላምኩም ይብዛሕ። ሰላም ቀኒ።